በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይሆን። ህዝበ ክርስቲያን ከመይ ኣለኹም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ክሳብ ሰዓት እዚኣ እትቐውም እስትንፋስ ዓዲሉ ብጸጋን ብጥዕናን ስለዝዓቀበና ጎይታናን አምላኽናን መድኃኒናን ኢየሱስ ክርስቶስ ክብርን ምስጋናን አምልኮን ንዘለዓለም ንዑ ይኹኖ። ከምኡውን ወላዲተ አምላክ ቅድስተ ቅዱሳን ንጽሕተ ንጹሓን ጽዮን መጸጊዕትና ዝኾነት ኣዴና ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላክ ብዘኽበሮም ብዝሃቦም ቃል ኪዳን ክብርን ምስጋናን ዘለዓለም ንዕኦም ይኹን አሜን። ስንክሳር መስከረም 7 ምሕረትን ቸርነትን ፍቕርን ይቕረታን ናይ ጋስ ዓለም ስላሴ ምስኩላትና ይኹን አሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። እንኳዕ ናብ ቅድስቲ ኤልሳቤጥን ቅዱስ ዲዮስቆሮስን ኣባ ሳዊርያኖስን ክቡር ዓመታዊ ናይ ዕረፍቲ በዓል ብሰላም ኣብጽሓኩም ኣብጽሓና አሜን። ቅድስቲ ኤልሳቤጥ ብወንጌላዊ አንደበት ዝተመስገነት ኣዴና ቅድስቲ ኤልሳቤጥ ትውልዳ ካብ ነገደ ሌዊ እዩ። ሃረገ ሙላዳ ድማ ካብ ቅዱስ ኣሮን ካህን ወገን ይመዘን። ካብ ኣሮን ብቴክታን ብጥሪቃን ወሪዱ ናብ ሄርመላ ይበጽሕ። እዛ ሄርመላ ትበሃል ሕያወይቲ ሰበይቲ ማጣት ዝበሃል ዝተባረኸ ሰብ ተመርዕያ 3 ብሩኻት ደቃ ወለደት። ነታ ሓንቲ መጀመርያ ማርያም በልዋ፣ ንሳ ድማ ንቅድስቲ ሰሎሜ ወለደት። ነታ ካልአይቲ ድማ ሶፊያ በልዋ፣ ንሳ ድማ ንቅድስቲ ኤልሳቤጥ ወለደት። እታ ሳልሰይቲ ግን ዝተፈለየት እያ፣ ሃና ኢሎም ድማ ሰየምዋ። ንሳ ድማ ናይ ሰማይን ምድርን ንግስቲ ንዝኾነት ንቅድስቲ ድንግል ማርያም ወለደት። በዚ መሰረት ድማ ድንግል ማርያምን ቅድስቲ ኤልሳቤጥን ቅድስቲ ሰሎሜን ደቂ ሓትነታት እየን፣ ደቂ 3 የሕዋት። ቅድስቲ ኤልሳቤጥ ዕድሚኣ ኣብ ዝኣኸለ ጊዜ ስም ኣፀዋውዕኡ ዝኸበረ ሕያዋይ ካህን ናብ ዝኾነ ናብ ቅዱስ ዘካርያስ ኣመርሐዋ። ንሳ ሰበይቲ ሊቀ ካህናት ስለ ዝነበረት ክብራ ልዕል ዝበለ ነበረ። ዋላ እኳ ቆልዓ ኣይሃልዎም እምበር ዘወትር ጸሎትን ጾምን ምጽዋትን ብምዝውታር ንነዳያን ድማ እንዳዘከረት እትነብር ኣዲ እውን ነበረት። ኣብ ቅዱስ ወንጌል ድሕሪ እመቤትና ቀጺሉ ከም ናይ በዓል ካህን ዘካርያስ ቤተሰብ ዝኣክል ክብሩ ዝተገልጸሉ ፍጡር ኣሎ ኢልካ ምዝራብ ከቢድ እዩ። ቅዱስ ሉቃስ ወንጌሉ ዝጀመረ በዞም ቅዱስ ቤተሰብ እዩሞ መንፈስ ቅዱስ ከምዚ ክብል ኣጽሒፍዎ እዩ። ዘካርያስ ካህንን ቅድስቲ ኤልሳቤጥን ድማ ኣብ ቅድሚ ኣምላኽ ጻድቃን ነበሩ። ብኹሉ ትእዛዛት እግዚአብሔርን ሕጋጋቱ ብዘይ ጉድለት ዝኸዱ ነበሩ ይብሎም ሉቃስ ምዕራፍ 1 ፍቕዲ 6። ናይ ሰብ ንግደፎሞ ኣብ ቅድሚ እግዚአብሔር ብዘይ ነቐፋ ምንባር ክንደይ ይደንቕ። ነዚ ኣንክሮ ኣድንቖት ይግባእ። እዞም ቅዱሳን ሰብኣይን ሰበይትን ግን መኻናት ብምዃኖም ቆልዓ ከይወለዱ ዘመኖም ሓሊፉ ነበረ። ከም ናይ ቤተ ክርስቲያን ትውፊት ዕድሚኦም ናይ ቅድስቲ ኤልሳቤጥ 9 ናይ ካህን ዘካርያስ ድማ 100 በፂሑ ነበረ። ፍጹም ትዕግስቶም ዝተመልከተ ጎይታ ግን ኣብ እርጋኖም ልዕሊ ኩሎም ሰባት ዝኾነ ዓብይ ነቢ ምእንቲ ክህቦም መልኣክ ብስራት ቅዱስ ገብርኤል ለኣኸሎም። እዛ ቅድስቲ መስከረም ዕለት 26 ዓብይ ሰብ ጸኒሳ ን6 ኣዋርሕ ንርእሳ ሰወረት። ድንግል እመቤትና ናብኣ መጺኣ ሰላም ኣብ ዝበለታ ጊዜ ወላ እኳ ዘዕበየታ ጓላ እንተኾነት መንፈስ ቅዱስ ስለ ዝመልኣ ንኣደ ብርሃን ኣመስጊናታ እያ። ብርኽትን ብጽእትን ካብ ፍጥረት ዓለም ዝኸበረትን ምዃና እውን መስኪራ እያ። ኣብ ማህፀና ዝነበረ ናይ 6 ወርሒ ጽንሲ ድማ ናይ ኣደ ኣምላኽ ድምፂ ኣብ ዝሰምዐ ጊዜ ብደስታ ዘሊሉ እዩ። ንፈጣሪኡ እውን ስግደተ ስባሄ ኣቕሪቡ እዩ። ቅድስቲ ኤልሳቤጥ ኣኺላ ድማ ወምንትኑ ኣነ ከመ ትምጽኢ ሃበየ እሙ ለእግዚእየ፣ ኣደ ጎይታይ ናባይ ክትመጽስ ካበይ ኮነለይ ክትብል ብትሕትና ተዛረበት። ምስ ኣደ ጎይታ ምስ ድንግል ማርያም ድማ ን3 ኣዋርሕ ኣብ ሓንቲ ቤት ቀነየት። ቅዱስ ዮሃንስ ካብ ዝውለድ 2 ዓመትን 6 ወርሕን ኣብ ዝኾነ ጊዜ ሰብኣ ሰገል ብምምጻኦም ኣብ ምድረ እስራኤል ንዝርከቡ ህፃናት ሄሮዶስ ቀተሎም።
ቁሩብ ጸኒሖም ድማ ኣይሁድ ንሄሮዶስ ስለ ቅዱስ ህፃን ነገርዎ ክጽነስ ናይ ኣቦኡ አንደበት ዝዓፀወ ክውለድ ድማ ናይ አንደበት ኣቦኡ ዝኸፈተ ዮሐንስ ዝበሃል ህፃን ኣሎሞ ንዕኡ እውን ቅተሎ በልዎ። ኣዴኡ ቅድስቲ ኤልሳቤጥ ሒዛቶ ክትሃድም ከላ ንካህን ዘካርያስ ግን ኣብ ማእከል ቤተ መቕደስ ቀተልዎ። ኣረጋዊት ኤልሳቤጥ ድማ ነቲ ህፃን እንዳዕበየት ኣብ ገዳመ ሲፋታን ንሰለስተ ዓመት ንሓሙሽተ ዓመታት ቀነየት። ቅዱስ ዮሐንስ 5 ክሳብ 7 ዓመት ምስ መልኦ ግን ኣብኡ ኣብቲ በረኻ ኣድኡ ዓረፈት። ካብ ሰማይ ድማ ዘካርያስን ስምዖንን ወሪዶም ቀበርዎ። ኤልሳቤጥ ማለት ኣገልጋሊት ጎይታ ማለት እዩ። በረኸታ ይሕደረና። ቅዱስ ዲዮስቆሮስ ሊቅ እዚ ኣቦ ናይ ተዋህዶ ሃይማኖት መሳልል እዩ። ኣብ 500 ክፍለ ዘመን ኣብ ግብፂ ተወሊዱ ዓብዩ። ብቆልዑኡ መጻሕፍቲ ተማሂሩ ንናይ ምናኔ ህይወት መረፀ። ጸኒሑ ድማ ናይ ዓብይ ሊቅ ቅዱስ ቄርሎስ ኣገልጋሊ ኮይኑ ተማህረ ኣገልገለውን። ኣብ ግዜ ጉባኤ ኤፌሶን ድማ ንቅዱስ ቄርሎስ ተኸቲሉ ከይዱ ተሳቲፉ እዩ። ኣብ 444 ዓመተ ምህረት ንዓብይ ሊቅ ተኪኡ ናይ እስክንድርያ መበል 25 ፓትርያርክ ኮይኑ ተሾመ። ን7 ዓመታት ድማ መጽሓፈ ቅዳሴን እምቅድመ ዓለምን ወሲኹ ብዙሕ ደርሰታት ደረሰ። ብጽቡቕ ጉስነት ከዓ ንህዝቡ ሓለዎም። ንዘመነ ሰማዕታት ተኸቲሉ ዝመፀ ናይ መናፍቃን ዘመን ክኸውን ከሎ ን150 ዓመታት ዝኣክል መናፍቃን ከም ኣሽሓት በዚሖም እዮም። በዚ ልክዕ ከዋክብቲ ቅዱሳን ሊቃውንቲ ነበርሞ በብግዚኡ ጉባኤታት እናሰርሑ ንመናፍቃን ኣፍሒሮም ንምእመናን ከዓ ኣጽኒዖም እዮም። ኣብ 451 ዓመተ ምህረት ዝተፈጸመ ፍጻሜ ግን ክሳብ ሕጂ እቲ በሰላ ዝለቅቕ ኣይኮነን። ንጉስ መርቅያንን ጳጳስ ልዮንን ንናይ ንስጢሮስ ትምህርቲ ኣለባቢሶም ከምህሩ ምስ ፈተኑ ግጭት ብምፍጣሩ ቤተ ክርስቲያን መጀመርታ ጊዜ ናብ ክልተ ተኸፍለት። ኣብቲ ጉባኤ ዝነበሩ 636 ጳጳሳት ስቃይን ሞትን ፈሪሖም ብክሕደት ኣብ ልዕሊ መጽሓፍ ብምፍራሞም መለካውያን ልዕሊ እግዚአብሔር ንንጉስ ዝእዘዙ ተባሃሉ። እቲ ጉባኤ ከዓ ጉባኤ ከለባት፣ ኣኸይባ ኣኽላባት፣ ጉባኤ ኣብዳን፣ ጉባኤ ሕማቃት ተባሃለ። ቅዱስ ዲዮስቆሮስ ግን ኣብቲ ናይ ክሕደት ኣይፍርምን ካብ መባል ሓሊፉ ነቶም መናፍቃን ኣወገዞም። በዚ ምክንያት ናብ ጋግራ ደሴት ምስ 7 ደቀ መዛሙርቱ ኣሳደድዎ። ኣብኡ ድማ ን3 ዓመታት ጸኒሑ ኣብ 454 ዓመተ ምህረት ዓረፈ። ቅዱስ ዲዮስቆሮስ ቅድሚ ምዕራፉ ኣብታ ዝተሰደላ ደሴት ጋግራ ን3 ዓመታት ብዙሕ መከራ ካብ መናፍቃን በጽሖ። ንሱ ግን ብትዕግስትን ብትምህርቱን ንብዙሓት ናብ ሃይማኖት መለሰ። ቤተ ክርስቲያን ንዕኡ ኣብ ተዋህደ ናይ ተዋህዶ እምነት ኣቦን ሓርበኛን ትብሎ የተነጨ ጺሙ ተዝረገፉ ኣስናኑ ዝፈሰሰ ደሙ ክሳብ ሕጂ ዓብይ ምስክርን ናይ ሃይማኖት ናፈረን እዩ። ያስተጻን ህየ እልሃለው ደቂቀ ዘተነጽየ ጽህሙ እምነ ጽህሙ ወእም ኣስናኒሁ ወዘወድቀ ፍረ ሃይማኖቱ ፈነወ ብሔረ ርህቁ ከም ዝብል በረኸቱ ይሕደረና። ዓቢ ኣባ ሳዊርያኖስ ናይዚ ቅዱስ ሰብ ስም ዝጽውዕ ኣፍ ክቡር እዩ። ጣዕሚ ህይወቱ ተዛሪብካ ዝውዳእ ኣይኮነን። ንሱ ኣብ ውሽጢ ቤተ ክርስቲያን ዝበቆለ 30-60 ሚእቲ ፍረ ዘፍረየ ናይ መንፈስ ቅዱስ ተኽሊ እዩ። ብትውልዱ ሮማዊ ክኸውን ከሎ ዝተወልደ ኣብ 309 ዓመተ ምህረት እዩ። ወለዱ በዚ ናይ ንጉስ ኣዝማድ በቲ ድማ በዓል ጸጋታት ነበሩ። ንሶም ንወለዶም ጥበብ ስለ ዝመረጹ ናይ ግሪክ ፍልስፍና ናይ ዮናናውያን ጥበብን ኩሉ ተማሃረ። ድሕሪኡ ብሓደ ልቡ ብሉይን ሓዲስን ተማሂሩ ምስ ወድአ ወለዱ ዓረፉ። ቅዱስ ሳዊርያኖስ ድማ ንእግዚአብሔር መሃብ ኣለኒ ኢሉ መዓልቲ ንነዳያን ክምዕልን ከስትን ንነዳያን ክበጽሕ ይውዕል። ምሸት ክብል
ድማ ናብቲ ቅዱስ ንጉስ ኣኖሬዎስ ቤተ መቅደስ ኣትዩ ጎኑ ተዓጢቑ ምስ ንጉስ ክሰግድን ክጽልን ይሓድር ነበረ። ውዳሴ ኮንቱ ምስ በዝሖ ንብረቱ ኩሉ ንነዳያን ኣካፊሉ ገብላ ናብ እትበሃል ዓዲ ከይዱ መነኮሰ። ኣብ ሓፂር ግዜ ድማ ናይ ብዙሓት ነፍሳት ኣቦ ኾነ። ብዙሕ ተኣምራት ድማ ሰርሐ። ቁሩብ ጸኒሑ ድማ ናይ ገብላ ኤላ ጳጳስ ኮይኑ ተሾመ። ኣብ ዘመነ ሽሞቱ ድማ ድቃስ ኣይተመልከተን። ብሓፂር ተዓጢቑ ደኣ ንዘይኣመኑ ንምእማን ደኸመ እምበር ጎይታ ምስኡ እዩ እሞ ንኣይሁድን መተተኛታትን ኣህዛብን ንኹሎም ኣእሚኑ። ኤላ ገብላ ሓንቲ ናይ ክርስቶስ መንጋ ኾነት። እቲ ዝገርም ካብ ለውሃቱ ዝተላዕለን ንሰይጣን ከይኣቱ ከልኪልዎ ኣብ መንገዱ ቆይሙ ከልቅስ ይርአ ነበረ። ቅዱስ ሳዊርያኖስ ብዙሕ ድርሳናት ደሪሱ እልፊ ፍሬ ድማ ኣፍርዩ ኣብ 100 ዓመቱ ኣብ 408 ዓመተ ምህረት ዓሪፉ ብኽብሪ ተቐብረ። በረኸቱ ይሕደረና። ቅዱሳን አጋቶንን ጴጥሮስን ዮሐንስን አሞንን አድኦም ራፊቃን ሰማዕታት ቅድስቲ ራፊቃን 4 ደቃን ቅድስቲ ራፊቃን ን4 ደቃን ማለት ንአጋቶን ንጴጥሮስ ንዮሐንስ ንአሞንን ጎይታና ንኹሎም ብራእይ ተገሊጹ ብስሙ መስኪሮም ሰማዕታት ከም ዝኾኑ ነገሮም። ኣቀዲሙ ከዓ እቲ ዓቢ አጋቶን ኣብ ሃገሩ ተሸይሙ ኣብ ስልጣን ኮፍ ኢሉ ነበረ። ናይ ጎይታና ናይ ሰማዕትነት ጻውዒት ተቐቢሎም ድማ ካብ ላዕለዋይ ግብጺ ካብ ቁስ አውራጃ ተበጊሶም ኣብ ቅድሚ እቲ ከሓዲ መኮንን ዲዮናስዮስ ስለ ናይ ጎይታና ኣምላኽነት መስከሩ። እቲ መኮንን ከዓ ብዙሕ ስቃይ ኣውረደሎም። ጎይታና ድማ ብተኣምራት ካብ መከርኦም ከድሕኖም ዝረኣዩ ብዙሓት ሰባት ምስ ኣመኑ እቲ መኮንን ብጣዕሚ ተቆጥዐ እሞ ጽኑዕ ስቃይ ኣውረደሎም። ምስ ስቃይ ኣብ ዝተለቸዎ ጊዜ ድማ ናብ ናይ እስክንድርያ ገዛኢ ናብ ኣርማንዮስ ለኣኾም። ከሓዲ ኣርማንዮስ ድማ ስጋኦም ቆራሪጹ ኣብ ውሽጢ መንኮራኹር ኣእተዎም። ነገር ግን ጎይታና ጥዑያት ገይሩ ፈወሶም። ደጊሞም ድማ ዘቕዚቖም ሰቐልዎም። ሕጂ እውን ጎይታና ኣድሓኖም። ብተኣምራቶም ድማ ብዙሓት ብጎይታና ኣመኑ። ኣብ መጨረሽታ ከዓ ርእሶም ብሴፍ ቆሪጾም ስጋኦም ናብ ባሕሪ ደርበይዎ። ቅድስቲ ራፊቃን 4 ደቃን ድማ ሰማዕትነቶም በዚ ፈጸሙ። ዝተኣዘዘ መልኣኽ መጺኡ ከዓ ንሓደ በዓል ጸጋ ናይዞም ቅዱሳን ስጋ ዘለዎ ነጊርዎ ከውፅኦን ብኽብሪ ከቐምጦን ኣዘዘ። እቲ በዓል ጸጋ ድማ ናይዞም ቅዱሳን ስጋኦም ካብቲ ባሕሪ ኣውፂኡ ዘመነ መከራ ክሳብ ዝሓልፍ ብኽብሪ ኣቐመጦም። ካብ ስጋኦም ከዓ ብዙሕ ተኣምራት ተገሊጾም ተረኣዩ። ናይዞም ሰማዕታት ረድኤት በረኸቶም ይሕደረና፣ ብጸለቶም ድማ ይምሓረና መድኃኔ ዓለም ኣሜን። መስከረም 7 ዝኽበሩ ዓመታዊ ናይ ቅዱሳን በዓላት ኣዴና ቅድስቲ ኤልሳቤጥ፣ ቅዱስ ዲዮስቆሮስ ሊቅ ናይ ተዋህዶ ሃይማኖት ኣቦ፣ ዓብይ ቅዱስ ሳዊርያኖስ፣ ቅድስቲ ሃና ናይ ኣደ ብርሃን ኣደ ልደታ እያ። ቅዱሳን አጋቶን፣ ጴጥሮስ፣ ዮሐንስ፣ አሞንን አድኦም ራፊቃን ሰማዕታት። ወርሓዊ በዓላት ስሉስ ቅዱስ አብ ወወልድ ወመንፈስ ቅዱስ፣ አባ ጊዮርጊስ ዘጋስጫ፣ አባ ሲኖዳ ናይ ባሕታውያን ሓለቓ፣ አባ ዳንኤል ዘገዳመ ሲሓት፣ አባ ባውላ ገዳማዊ፣ ቅዱስ አትናቴዎስ ሐዋርያዊ፣ ቅዱስ አግናጢዮስ ንኣንበሳ ዝተውሃበ። ኮነ ድማ ኤልሳቤጥ ቃል ሰላምታ ድንግል ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልኣ ብዓብይ ድምፃውን ዓው ኢላ በለት፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኽውን ብሩኽ እዩ። ኣደ ጎይታይ ናባይ ክትመጽኸ እዚ ካበይ ኮነለይ? እንሆ ድምፂ ሰላምታኺ ምስ ሰማዕኩ ኣብ ከርሰይ ህፃን ብሓጎስ ተሰራሰረ። እዚ ካብ እግዚአብሔር እተነግረላ ቃል ክፍጸም እዩ ሞ እታ ዝኣመነት ብርኽቲ እያ። ሉቃስ ምዕራፍ 1 ፍቕዲ 41 ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ኣሜን። ወስብሃት ለእግዚአብሔር ወለወላዲቱ ድንግል
ولا مسكلو كبر يتعكتو يسبح قدس من እግዚአብሔር أملاكنا وترى بكل ጊዜ وبكل ساعات آمين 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 زوال غزنا تبع عفو قدسان تقوان ملاك